ብፍቕሪ ድዩ ወይስ ብምሕዝነት እዩ ዝቐርበኪ ብኸመይ ትፈልጢ? ንፍቕሪ ከም ዝቐርበኪ 11 ቀንዲ ምልክታት። ሰላም ክቡራት ተኸታተልቲ ናብ ላቭ ላይፍ ቻነል፣ እንኳዕ ብደሓን መጻኹም። ሓደ ወዲ ተባዕታይ ክቀራረበኪ እንከሎ ወይ ፈቲኽንኦ ብፍቕሪ ድዩ ወይስ ብምሕዝነት እዩ ዝቐርበኒ ዝብል ሕቶ ንመብዛሕትኽን ደቂ ኣንስትዮ ኣብ ርእስኽን ዝለዓል ሕቶ ከም ዝኾነ ይኣምን። እንታይ ክትገብሪ፣ ከመይ ክትጓዓዚ ከም ዘለኪ እንድሕር ዘይትፈልጢ ድማ ለውጢ ኣብ ዘይበሎ ጉዕዞ ትጓዓዚ ወይ እውን ተሰላቺኺ ትገድፍዮ። ሓደ ሓደ ግዜ ብፍቕሪ ወይ ብምሕዝነት እዩ ዝቐርበካ ግራ ክኣትወካ፣ ተቐዳዲምካ ከምዚ ኢልካ ክትውስን ድማ ክኸብደካ ወይ እውን ዘይኮነ መደምደምታ ከተዕርፍ ትኽእል። ብዛዕባኺ ሓሳቡ እንታይ ምዃኑ ድማ ምውሳን ይኣብየኪ። ብፍላይ ድማ ደቂ ኣንስትዮ ደፊረን ንፍቕሪ ስለ ዘይሓታ። እዛ ቪድዮ ክሳብ መጨረሻ ብምስትውዓል ነዞም ምልክታት ክትፈልጢ ብኽብሪ ይዕድም። ካብዞም ዝርዝሮም ነጥብታት ፍርቂ ወይ ልዕሊኡ ምልክታት እንድሕር ዘርእየኪ ኮይኑ፣ ከም ዘፍቅረኪ ብምሕዝነት ከም ዘይኮነ ዝቐርበኪ ርግጽ እዩ። ነዚ ቻነል ሓደሽቲ ዝኾንኩም ሳብስክራይብ፣ ላይክ ምግባር ኣይትረስዑ። ኣብ ኮሜንት ድማ ሳብስክራይብ ገይረ ዝብል ጽሑፍኩም ክተበስሩና ብትሕትና ንሓትት። ክቡራት ተኸታተልትና፣ ንጀምር። ብፍቕሪ ድዩ ወይ ብምሕዝነት ወይ ሕውነት ክትሓስብዮ ዘለኪ፣ ኩሎም ዝፈተውኺ ደቂ ተባዕትዮ ንኽቐርቡኺ፣ ንኸዋግዑኺ፣ ብግልጺ ከም ዝፈተውኺ፣ ምሳኺ ክነብሩ ከም ዝደልዩ ንምዝራብ ትብዓት ኣለዎም ማለት ኣይኮነን። ስለዚ እንታይ ደኣ ይገብሩ? ብኸመይ ደኣ ክትፈልጢ? ምሳኺ ክኾኑ ከለዉ ብዝገብርዎ ነገራት፣ ብዘርእይዎ ምልክታት ምርዳእ ትኽእሊ። እዞም ምልክታት ንርአ። ቀዳማይ፣ ብዛዕባኺ ዝኾነ ኩሉ ነገር ክፈልጥ ይደሊ። ፍጻመታት ህይወትኪ፣ ታሪኽኪ፣ ዘሐጉስኺ ነገራት ፈልዩ ክፈልጥ ይደሊ። እዚ ከም ቀሊል ነገር ክመስል ይኽእል እዩ፣ ግን እመኒ፣ ሓደ ሰብ እንድሕር ዘየፍቅረኪ፣ ብዙሕ ዘይተገድስዮ ኮይንኪ፣ ክሳብ ክንድኡ ተገዲሱ ብዛዕባ ህይወትኪ እንታይ ይመስል ወይ ኣርቂቑ ድሌታትኪ ክፈልጥ ኣይደልን። ምሳኺ ግዜ እንተሕልፍ፣ ምሳኺ እንተዕልል ድማ ያን ያህል ብዛዕባኺ ዓሙቕ ድሌታትኪ፣ ኣመጻጽኣኺ ክፈልጥ ኣይደልን። ካልኣይ፣ ሓደ ብፍቕሪ ዝቐርበኪ ወዲ ምዃኑ እትፈልጥሉ ድማ ክትርእዮ ከለኺ መርዓት ዓይኑ ይሰፍሕ። እዚ ሸላ ዝበሃል ኣይኮነን፣ ሳይንስ እዩ። ንስነ ኣእምሮና ደስ ዝብል ምስ እንርኢ ድማ መርዓት ዓይንና ይሰፍሕ። ስለዚ ካብ ሕዚ እትፈትውዮ ወዲ እንድሕር ናባኺ ዝረአ ሃልዩ መርዓት ዓይኑ ኣስተብህልዮ። ካብቲ ኖርማል መጠኑ ዓብዩ እንድሕር ተራእይኪ ከም ዘፍቅረኪ፣ ከም ዝፈትወኪ ተረድኢ። ሳልሳይ፣ ብዛዕባ ኣከዳድንኡ፣ እስታይሉ ይግደስ። ንዓኺ ይምስጠኪ፣ ይስሕበኪ እዩ ዝበሎ ይገብር። ሃንደበት ተጸባቢቑ፣ ብፋሽን ብፋሽን ኮይኑ፣ ጸጉሩ ብፍሉይ ተቐማቒሙ ክመጸኪ እንከሎ ብዙሕ ኣይትገረሚ። እንድሕር ደኣ ዘፍቅረኪ ኮይኑ፣ ንዓኺ ክምስጥ፣ ኣቓልቦኺ ንምርካብ ሰሓቢ ኮይኑ ንኽረአ ዘይገብሮ ኣይክህልዎን እዩ። ይኹን ደኣ እምበር ሓደ ወዲ እንድሕር ደኣ ኣባኺ ምንም ናይ ፍቕሪ ድሌት ዘይብሉ፣ ንዓኺ ክማርኽ ኢሉ ክሳብ ክንድዚ ኣይግደስን፣ ብኣኺ እውን ብዙሕ ኣየጨንቖን። ምሳኺ ክወጽእ ከሎ ድማ ብዙሕ ከይተገደሰ ማንም ኣብ ገጹ ገይርዎ ዝንቀሳቐስ ወላ ኣረጊት ክዳን ገይሩ ይዛወር። እንድሕር ከምዚ ዝገብር ድማ ብምሕዝነት ድዩ ብኻልእ እምበር ብፍቕሪ ከም ዘይኮነ ዝቐርበኪ ምርዳእ ትኽእሊ። ራብዓይ፣ ዝጥምተኪ፣ ካብ ንቡር ንላዕሊ ኣተኲሩ ዝጥምተኪ እንተልዩ። ኣብዚ ሓደ ዝገርም ሓቂ ኣሎ። ሓደ ወዲ ምስ ዝፈቱ ኩሉ ግዜ ንዓኣ ዝርእየሉ ኣጋጣምታት ይፈጥር። ከም ገለ ክሪኣ እንድሕር ገጢማቶ እውን ከም ዝፈትዋ ንኽትፈልጦ ስለ ዝደሊ ገጹ ኣይምልስን። ፍሽኽታ፣ ብሩህ ገጽ እውን ምስኡ ከም ዘሎ ኮይኑ ማለት እዩ። እቲ ዝሓመቐ ኣጋጣሚ ዝበሃል ግን እዚ እዩ። እንድሕር ደኣ ኣባኺ ድሌት ዘይብሉ ኮይኑ፣ ከም ኣጋጣሚ ናባኺ ይርኢ። እንተሪኢኽዮ እውን ብቐጥታ ምርኣይ የቋርጾ። ስለዚ ምሕዝነትን ፍቕርን ብቐሊሉ ምፍላይ ትኽእሊ ኢኺ። ሓምሻይ፣ ንሕድሕድ ተዛረብዮ ቃል ብኣተኩሮት ዋጋ ሂቡ የዳምጸኪ። ዘዳምጸኪ፣ ንሓሳብኪ ዋጋ ዝህቦ ድማ ብኣኺ ስለ ዝግደስ፣ ብልቢ ስለ ዝደልየኪ፣ ስለ እተገድስዮ ድማ ዋላ ንሰዓታት ይኹን ከይተሰላቸኹም ተዕልሉ። ዕላልኪ መሳጢ ድዩ ደባሪ ዛንታ፣ ዋላ ይኹን ብዘየገድስ ብጽሞና ይከታተለኪ። ዘዳምጸኪ፣ ዝግደሰልኪ ምዃኑ ድማ ንኽትርድኢ ይገብረኪ። ከምኡ እውን ሓደ ሓደ ሕቶታት ይሓተኪ። ዕላልኪ የስተማቕሮ ከም ዘሎ ድማ ትርድኢ። ኣብዚ ክትጋገዮ ዘይብልኪ ግን፣ ዋላ መሓዙትኪ ወይ ዘየፍቅረኪ ወዲ እውን እንተኾነ ዕላልኪ ጽን ኢሉ ከዳምጸኪ ይኽእል እዩ። ዝርዝር ዘዕለልክዮም ነገራት ግን ዘይከስታውስዎ ይኽእሉ እዮም። ምኽንያቱ ደሞ ብኣኺ ብዙሕ ስለ ዘይግደሱ እዩ። ሻድሻይ፣ ኣብ ክንዳኺ ይጣበቐልኪ። ሰባት ብሕማቕ ከልዕሉኺ ምስ ዝሰምዕ፣ ምስ ዝርኢ፣ ኣብ ክንዳኺ ተሓሊቑ ይዛረበልኪ። ንስኺ ኣብ ዘየለኽሉ እውን እንተኾነ ንስለኺ ይቐውም። ሓደ ዘፍቅረኪ ወዲ ብዝኾነ ኣጋጣሚ ብማንም ሰብ ክትጉድኢ ኣይደልየክን እዩ። ክትጉድኢ ኣየፍቅድን። ዋላ ፈታዊኡ ሰብ ምስ ዝብድለኪ ምሳኺ ይስለፍ። ከም መሓዛ እንድሕር ዝቐርበኪ ግን ክሳብ ክንድኡ ዋጋ ኣይኸፍልን። ልዕሌኺ ዝቐርቦም ሰባት እውን ስለ ዘለዎ ብዙሕ ክሳብ ክንድኡ ዘይክግደስ ይኽእል። ኣብ ከምዚ ኣጋጣሚ ስቕታ ክመርጽ፣ ካባኺ ክርሕቕ ወይ እውን ዘረባ ክዛረብ ይኽእል። ብጸባይ ክከላኸለልኪ ይኽእል። ብፍቕሪ እንድሕር ዝቐርበኪ ግን ዝኾነ ዓይነት መስዋእቲ ካብ ምኽፋል ንድሕሪት ኣይብልን። ሻውዓይ፣ ቅንኣት ይስምዖ። ብኻልኦት ሰባት ክኸስረኪ ኣይደልን። ብፍላይ ከም ዝፈትዋ ኣይትፈልጥን ኢሉ እንድሕር ዝኣምን፣ ንኸፍልጠኪ መዓልቲ ዝጽበ እንድሕር ሃልዩ፣ 100% ድማ ፈትዩኪ ከም ዘሎ ርጉጽ እዩ። እንድሕር ቅንኣት ዝስምዖ ኮይኑ፣ ሓደ ወዲ ብምሕዝነት ዝቐርበኪ እንተ ደኣ ኮይኑ ግን፣ ንዓኺ ምስ ካልኦት ሰባት ረኣየኪ ወሰዱኺ ኣይቐንእን። ምኽንያቱ ንምንም ምኽንያት ኣይደልየክን እዩ። ምስ ካልእ ወዲ ተዛሪብኪ ተጻዊትኪ ኢሉ ድማ ብዙሕ ኣይግደስን። ዋላ ይቃጠብኺ ብዘየገድስ፣ ምኽንያቱ ብዓይኒ ፍቕሪ ኣይርእየክን። ሻምናይ፣ ሓደ ብልቢ ከም ዘፍቅረኪ ትርድእሉ ድማ መሻርኽቲ ህይወቱ ክትኮኒ ይደልየኪ። ምስጢራቱ የዕልለኪ። ብሓደራ ብዛዕባኡ ዝኾነ ይነግረኪ። ምኽንያቱ ኣባኺ ሙሉእ እምነት ስለ ዘለዎ፣ ብዓብይኡ ድማ መሻርኽቲ ህይወቱ ክትኮኒ ይደልየኪ። ከም ግዜ መሕለፊ መዘናግዒ ዘይኮነ፣ ንሓዋሩ ልቡ ንኽትውንኒ የፍቅደልኪ። በዚ ኸኣ ብምሕዝነት ከም ዘይኮነ እኳ ደኣስ ብፍቕሪ ቀጻሊ ምስኡ ክትነብሪ ከም ዝደልየኪ በዚ ትርድኢ። ታሽዓይ፣ ብዛዕባ መጻኢ ሕልምታቱ የውግዐኪ። ከም ኣፍቃሪቱ እንድሕር ዝርእየኪ፣ ንቐጻሊ ክገብሮ ክበጽሖ ዝደሊ ይነግረኪ። ምኽንያቱ ካባኺ ዝሕባእ ስለ ዘይብሉ። እንድሕር መሻርኽቲ ህይወቱ ኮይንኪ፣ ምስ ግዜ እውን ምፍላጥኪ ስለ ዘይተርፍ። 10ይ፣ ሕጉስቲ ኮይንኪ ንኽርእየኪ ዝከኣሎ ኩሉ ይገብር እዩ። ሓጎስኪ ክሪኦ ዝደልዮ ዓለም እዩ። ደስ ዝብል ዕላል ብምምጻእ ክኸውን ይኽእል። ፍልይ ዝበለ ህያብ ብምሃብ ክኸውን ይኽእል። ንዓኺ እኳ ደኣስ ደስ ኢሉኪ ንኽርእየኪ ደስ ይብሎ። 11፣ ይሕግዘኪ። ኩሉ ትምነይዮ ትደልይዮ ነገራት ንምስኻዕ ኣብ ጎንኺ ኮይኑ ይሕግዘኪ። ኣብ ሕልምኺ፣ ዕላማኺ ተስፋ ንኸይትቖርጺ ድማ ትብዓት ይኾነኪ። ዋላ ወዲቕኪ እውን እንተኾነ ንኸይትጠራጠሪ፣ ደጊምኪ ንኽትለዓሊ፣ ዝተሰብረ ልብኺ ክጽግን፣ ተስፋ ዝቖረጸ መንፈስኪ ትብዓት ክሰንቕ፣ ጠንካራ ሰብ ንኽትኮኒ ይሕግዘኪ። እዚ ኩሉ ዝገብሮ ደሞ ብዛዕባኺ ስለ ዝግደስ፣ ልዕሊ ማንም ስለ ዘቐድመኪ እዩ። ክቡራት ተኸታተልትና፣ ንሎሚ ዝነበረና መደብ እዚ ይመስል። ዝቕጽል መዓልቲ ብኻልእ መደብ ክሳብ ንራኸብ፣ ሰሰናዩ ንዓኹም።